ውልዶ መንእሰይ እያ። ከም መንእሰይ ዝመረጸቶ ሞያ ስነ ጥበብ እዩ። ጥበባን ቅላጸ ድምጻን ኣወሃሂዳ ኣብ ዓውዲ ስነ ጥበብ ብርቂ ስራሕ ንምዕያይ ሕልሚ ህጻንነታ ስለ ዝነበረ፣ ሕልምኻ ጋህዲ ንምቕያር ሓያል ጻዕርን መስዋእትን ከም ዝሓትት ኣቐዲሙ እዩ ተሰዊጥዋ። ክገጥማ ንዝኽእል ብድሆታት ክትሰግሮ ምዃና ግን ኣብ ውሽጣ ኣረጋጊጻ እያ። ምስ ልባ መብጽዓ ኣትያ ጎቦ ክትሓኩር ስጉምታ ጀሚራ። ደረት ኣልቦ ድሌታን ዓቕማን ንዝጀመረቶ ጉዕዞ ክትከዶ ኣየሰልቸዋን። ነዊሕ ከይሰጎመት እያ ኣብ ልቢ ሰማዕታ ኣትያ። ጣዕሚ ዜማታት ኣያታታን እኖታታን መንገዲ ከም ዘትሕዝዋ ኣይተማትአትን። ንልሳኖም ደጊማቶ፣ ንድምጾም እውን መሲላቶም። ሓዳሽ ኮኾብ ኣብ ስነ ጥበብ ባናኣ ደሚቑ ተራእዩ። ገጠምትን ዘየምትን ዝያዳ ክፈልጥዋ ስርሓት ጥበቦም ኣብ ልሳና ፈተንዎ። ኣገናዕ በልዋ ኸኣ። ዝበዝሐ ስራሕ ሓቢሮም ክዓዩ ተመነዩ ድማ። ኣብ ሓጺር ጉዕዞ ንመሳርሕታ ሓይላን ተገዳስነታን ንሰማዕታ ድማ ድሌታን ቅላጸ ድምጻን ከተርኢ ሙሉእ ካሴት ከም ገጸ በረኸት ወፍያትሎም ኣላ። ድምጻዊት ሰሎሜ ማሕራይ ቸኮሌት። ሕራይ በለኒ ጉዝጓዘይ ዓንዲ ግርማ ቤተይ። ካብ ዘየፍቅር ዝለዓልና ገዛኹም ስርሒ ኣነ ገዛና። ካብ ዘየፍቅር ዝለዓልና ገዛኹም ስርሒ ኣነ ገዛና። እታ ቅድሚ ሕጂ ቸኮሌትን ሰላምየ ዘለኹን ብዝብላ ንጽል ደርፍታታ ገና ቅልቅል እንክትብል ብሰማዕቲ ዓቢ ተቐባልነት ዝረኸበት ድምጻዊት ሰሎሜ ማሕራይ ቸኮሌት፣ እንሆ ሕጂ ድማ ዝብሎ ኣለኒ ዘርእስታ ሓዳስ ኣልቡም ብሲዲ ኣብ ዕዳጋ ዘርጊሓትልኩም። እዛ ብውልድኣ ዝዓኾኸት ሓዳስ ድምጻዊት ኣብዛ ሓዳስ ኣልቡማ ብዙሓት ስነ ጥበበኛታት ማለት ኤፍሬም ካሕሳይ ወዲ ኳዳ፣ ኣኽሊሉ ተስፋጽዮን፣ ሄኖክ ታደሰ፣ ኢሳቅ ገብረዝጋብሄርን ካልኦትን ብምስታፍ ንፍቕሪ ምረቱን መቐረቱን ሕብርታቱን ዕምቀቱን ዝድህስሳ 10 ምኡዛት ዜማታት ሒዛትልኩም ቀሪባ ኣላ። ክረመለይ፣ ክረመለይ፣ ክረም፣ ክረመለይ። ክረመለይ። ንበረለይ፣ ንበረለይ፣ ውይ፣ ክረመለይ። ክረመለይ። ትማሊ፣ ትማሊ፣ ትማሊ። ኣብዚ ሓዳስ ኣልቡም ዘለዉ ጓይላን ዘመናውን ዘጣመሩ ናይ ፍቕሪ ደርፍታት፣ ግጥምታቶምን ዜማታቶምን ዝተወሃሃዱ፣ ዕምቆት ህርመታቶምን ላህጃ ድምጻዊትን ዘይሰናነፉ፣ ሓይሎም ኣብ ረቂቕነት ሙዚቃኦም፣ ሓይሊ ጥበቦም ኣብ ጽባቐ ግጥምታቶም፣ ተፈታውነቶም ኣብ ጽባቐ ድምጺ ድምጻዊትን ውህደት ጥበባቶምን እዩ። ቻው ንበሎ ንእስነትና፣ ቻው ንበሎ ንእስነትና፣ ቻው ንበሎ ንእስነትና፣ ቻው ንበሎ ንእስነትና። ሰሎሜ ማሕራይ ቸኮሌት በዛ ፋልማዊት ኣልቡማ ልቢ ሰማዕቲ ብጣዕመ ጥበብ ከም ተሰራስር ኣይትጠራጠሩ። ኦሪጂናል ሲዲ ምምራጽ ምልክት ንቕሓት ናይ ሓደ ሕብረተሰብ እዩ እሞ፣ ኩሉ ግዜ ምርጫኹም ኦሪጂናል ሲዲ ይኹን። ሓዳስ ኣልቡም ዝብሎ ኣለኒ ብድምጻዊት ሰሎሜ ማሕራይ ቸኮሌት ኣብ ኩሉ ኣብያተ ሙዚቃ ውሽጢ ሃገርን ወጻእን ተዘርጊሓትልኩም ኣላ። ስምዕዋ፣ ኣስተማቕርዋ፣ ትርጉም ግጥምታታን ቅኒታን ተረድእዋ። ዝያዳ ትማሊ ሎሚ፣ ሕልፊ ሎሚ ኸኣ ጽባሕ ክትፈትውዋ ኢኹም። ሓዳስ ሲዲ ዝብሎ ኣለኒ ብድምጻዊት ሰሎሜ ማሕራይ ቸኮሌት። ፍቕረይ ናተይ ሙሉእ ነብሲ ልቢ ምሽ ምስ ዓይነይ ንዕው ሰላም ዛንዛን ክብለልካይ ዝበላበላኒ ቀላል ገዲፈን ክንቲት ከማኒ ከም ምጥልመተይ ዓቕሊ ዝሃበኒ ንደስደሰይ ጥራይ የኽእለኒ ከም ምጥልመተይ ዓቕሊ ዝሃበኒ።